መዘምራን እግዚኣብሔር ኣምላኽ ይባርኽኩም። እቲ ሎሚ ሒዘዮ መፂአ ዘለኹ ኣርእስቲ እቲ ዝዝምርዎ ዝነበሩ ኣርእስቲ ኮይኑለይ ንዓይ። ብዙሕ ዓይነት ኣቦታት ኣለዉ ብዛ ዓለም። ሓቂ ብጣዕሚ ዝተፈላለዩ ዓይነት ኣቦታት ኣለዉ። ምናልባት ገሊኹም ነቦይ ትፈልጥዎ ኢኹም። ኣብዚ ነይሩ ቅድሚ ምዕራፉ። ምናልባት ልክዕ ቅድሚ መርዓና ኣብዚ መፂኡ፣ ድሓር እንታይ ተሰማሚዕና ምስ ባባ፣ ኤርትራ ኸይዱ ስርሑ ዓፂዩ ክምለስ እሞ ኣብዚ ሓቢርና ክንነብር ተሰማሚዕና። ምስ ከደ ግን ከምቲ ድሓሰብናዮ ኣይኮነን። ድሕሪ ቁሩብ ኣዋርሕ ዓሪፉ። ብዛዕባ ኣቦኻ ክትሓስብ ከለኻ በቃ ድገርም ነገር ስምዒት ኣለዎ። ሽዑ ንዓይ ኣቦይ በቃ ተስፋይ እዩ። ንዓይ ኣቦይ ኣዝዩ ዝጠዓመ ኣቦ ብዓለም እዩ ንዓይ። ንዓኹም ከዓ ከምኡ ኣለኩም። ብዘይ ሓሶት ከምዚ ብሕልፊ ዝክሮ ንእሽተይ ኮይነ ኣቦይ በቃ ወላ ንማይክ በቲ ግዜ እቲ መሓመድ ዓሊ ዝበሃል እዩ ነይሩ ቦክሰኛ። ወላ ነቲ መሓመድ ዓሊ ጧዕዋዕ ደብሎ ይመስለኒ ነይሩ ኣነ። ንዓብኻ ክትከይድ ከለኻ ኣቦኻ ከምኡ ዘይኮነ ይኸውን፣ ግን፣ እቲ ኣዝዩ ዝጠዓመ መስለኒ ቆልዓ ከለኻ፣ ድሓር ንዓብኻ ክትከይድ ከለኻ ገለ ጌጋ ደሎ ትርኢ ኣቦኻ። ግን በቲ ዓቕሙ ሓይሉ ገይሩ ኣቦ ኮይኑኒ። ግን ዝገርም እዩ፣ ድሩት እዩ እቲ ቦቲ። ብዛዕባ ኣቦ ኣብ ገለገለ ቦታታት ክዛረብ ከለኹ፣ ብሕልፊ ነዞም መንእሰያት ደቅና ክምህሮም ከለኹ፣ ገለ ሰባት ኣቦኦም ገለ ሕማቕ ድኾነሎም ወይ ገለ ብዛዕባ ኣቦ ክሰምዕ ኣይደልን እየ ድብሉ ኣለዉ። ገሊኦም ድማ ፍጹም ኣቦ ዝበሃል ከይፈለጡ ዝዓበዩ ኸ ኣለዉ። ሎሚ ግን እቲ ዝጠዓመ ኣቦ ንሕሰብ። ኣርእስተይ ሎሚ ኣቦ እዩ ዝብል። ብዛዕባ እዚ ናይ ምድሪ ኣቦ ይኮንኩን ክዛረብ። እዛ ትምህርቲ፣ ካልእ ትምህርትታት ኣርእስታት ሒዘ ክቃለስ ቀንየ፣ እጽንዕ፣ እጽንዕ፣ ከምዚ ዝኸበደ መዓልቲ ርእየ ይፈጥኒ። እዛ ስብከት እዚኣ ብፍጹም ካብ ዘፍጥረት ክሳዕ ራእይ ይኣብየኒ፣ ይምለስ፣ ይግንጽል፣ እጽንዕ፣ ገጻት ይጽሕፍ፣ ካብ ዘፍጥረት ክሳዕ ራእይ ይቕይሮ፣ ሓሳበይ ይቕይር። ትማሊ ሰዓት 2 ግን ኣቦ ዝብል ሓሳብ ኣብ ልበይ መሊኡ። ብዛዕባኡ ክዛረብ ድሓር ርግጸኛ እንዳኾንኩ ኸይደ፣ ርግጸኛ እንዳኾንኩ ኸይደ። እግዚኣብሔር ኣምላኽ ንኹሉ ሰብ ፈጣሪ እዩ። ንኹሉ ሰብ ግን ኣቦኡ ይኮነን። ካብኡ ንጀምር። እቲ ልዕሊ ኩሉ ሓይሊ ዘለዎ እቲ ንብሎ ነበርና ኣምላኽ ዘይጋገ፣ እዞም ናይ ምድሪ ወለዲ ክጋገዩ ይኽእሉ። ደረት ዘይብሉ እግዚኣብሔር ንኹሉ ኣቦኡ ይኮነን። ኣብ ሮሜ ቁሩብ ጥቕስታት ክንርኢ ኢና። ክልተ ጥቕሲ፣ ሮሜ ምዕራፍ 8 ቁጽሪ 14 ክሳብ 17 ከምዚ ይብል። ሮሜ ምዕራፍ 8 ካብ ቁጽሪ 14 ክሳብ 17 ከነንብብ ኢና። ከምዚ ድማ ይብል። ንስኻትኩም ነቲ ብኡ ጌርና ኣባ ኣቦ ኢልና እንጽዋዓሉ መንፈስ ውልድነት ኢኹም እተቐበልኩም እምበር መንፈስ ባርነት ከም ብሓድሽ ንፍርሃት ኣይተቐበልኩምን። ስለዚ እቶም ብመንፈስ ኣምላኽ ዝምርሑ ዘበሉ ንሳቶም ውሉድ ኣምላኽ እዮም። እዚ መንፈስ እዚ ኣብ ውሽጥና እንተ ደኣ ኣሎ ይድል ዘሎ። እቲ መንፈስ እቲ ኣብ ውሽጥና ኮይኑስ ኣባ ኣቦ ኢልና ክንጽውዕ እንኽእለሉ መብቲ ስልጣን ይህበካ። ንሱ እዩ ድማ ውሉድ ገይሩና። ስለዚ ብመንፈስ ስለ ትምራሕ፣ እንድሕር ትምራሕ ኮይንካ ንስኻ ውሉድ ኣምላኽ ኢኻ። ውሉድ ኣምላኽ ምዃንና ኸዓ እቲ መንፈስ፣ እቲ ናይ እግዚኣብሔር መንፈስ ባዕሉ ምስ መንፈስና ኮይኑ ዝምስክር። ውሉድ ካብ ኮንና ወረስቲ ድማ ኢና። ንኣምላኽ ወረስቱ፣ ንክርስቶስ መዋርስቱ ኢና። እዚ ቃል እዚ እግዚኣብሔር ኣቦን እግዚኣብሔር ወድን ፍልልይ ኣለዎ። እግዚኣብሔር ኣቦ ኣቦና እዩ። የሱስ ክርስቶስ ግና ሓውና እዩ። ኣነ ሓሙሽተ ኣሓቴን ዘለዋኒ፣ ሓዊ የብለይን። እንኳዕ እኳ ዘይሃለወኒ። ኩለን እየን ኣቴንሽን ናባኻ ገይረን፣ በቃ ቆልሕተን ናባኻ ጥራይ ቀበጥበጥ የብላኻ። ግን ጸገም ነይርዎ ቆልዓ ከለኹ። ምኽንያቱ ሓቂ ዘረባ እቲ ናይ መንእሰይ ከለኹ ዝነበርክዎ ዕድመ እቲ ኣዝየ ደይፈትዎ ዕድመ እዩ። እቲ ቆልዓ ከለኹ ዶ ክብሎ፣ እቲ ቆልዓ ከለኹ ቅድሚ ትሕቲ 14 ዘሎ ዕድመ፣ እቲ ሓደ መጽእ ሃርመካ፣ እቲ ሓደ የብልካን ኣያ። ኣዋልድ እየን ድድግፈካ፣ ወላ ሓደ፣ ወላ ሓደ ድድግፈካ የለን። ከምኡ ኸዓ ስለ ዝፈልጡ ኸዓ ዓዋሉ ድማ ኣለዉ። ክሳዕ ብዙሕ ነገር ኣጋጢሙኒ ኣሎ ቆልዓ ከለኹ። I think እግዚኣብሔር ግን ናይ ልበይ ስለ ህፃናትን ስለ ቆልዑን ስለ መንእሰያትን ድሓስብ እቲ ክሓልፍ ከለኹ ዘሕለፈኒ ነገር ስለ ዘሎ ይመስለኒ። የደንግጹኒ፣ ውሽጠይሲ ይድንግጽ ክሓስቦም ከለኹ። ብድንጋጸ ትቐርቦም፣ ትርድኦም። ሽዑ ድሓልየለይ የለን። ኣያ ዝብል ነገር ሽዑ እዩ ተረዲኡኒ። ዓብ ሓወይ የሱስ ክርስቶስ። ሕጂ ክኸይድ ከለኹ ግን እዋናት ኣለዎ ወይ ክዝውር ከለኹ ኣያይ ማዕረይ እንዳበልኩ ንጎይታ፣ እዚ ናይ ልበይ እነግረኩም። የሱስ ክርስቶስ ሓውኻ፣ ዓብ ሓውኻ፣ ምስኡ መዋርስቱ ትኸውን፣ ንእግዚኣብሔር ኣቦ ኸዓ ወራሲኡ ትኸውን። እዚ እዩ ናይ ውልድነት ኣቦን ወድን ገይሩና ዘሎ፣ እቲ መንፈስ ኣባና ስለ ዘሎ። ኣብ ሮሜ ቀጺሉ ምዕራፍ 9 እውን ኣብኣ ኸላ፣ ድሕሪ ገንጺል ሓንቲ ምዕራፍ፣ ሓንቲ ጥቕሲ ጥራይ ከንብብ። 7ን 8ን ከምዚ ይብል። ሮሜ 9፣ 7ን 8ን ድማ ከምዚ ይብል። ዘርኢ ብይስሐቅ ክስመየልካ እዩ እምበር፣ ዘርኢ ኣብርሃም ስለ ዝኾኑ ኩሎም ውሉድ ኣይኮኑን። ማለት እቶም ውሉድ ተስፋ እዮም ንዘርኢ ዝቑጸሩ እምበር፣ እቶም ውሉድ ስጋስ ውሉድ ኣምላኽ ኣይኮኑን። ስለዚ እግዚኣብሔር ኣነጺሩ እዩ ዝዛረብ። ደቂ ተስፋ እንተ ደኣ ኮይንካ ውሉድ ኣምላኽ ኢኻ። ጎይታ እውን ብዙሕ ተዛሪቡ ኣሎ ብዛዕባ ደቂ እግዚኣብሔር ደቁ ከም ዘይኮኑ፣ ደቂ ኣብርሃም ከም ዘይኮኑ ባዕሉ ነጊርዎም ኣሎ። እዚ ኩሉ ጥቕስታት ትፈልጥዎ ኢኹም። ኣብ ቀዳማይ ዮሃንስ ምዕራፍ 3 እውን ከምዚ ኢሉ ኣሎ። ከነንብባ ምናልባት ቀዳማይ ዮሃንስ ምዕራፍ 3 ቁጽሪ 10፣ ውሉድ ኣምላኽን ውሉድ ዲያብሎስን በዚኦም ዝፍለጡ ይብል። ቀዳማይ ዮሃንስ ምዕራፍ 3 ቁጽሪ 10። ስለዚ ክልተ ግሩፕ ኣሎ። ንኹልና ፈጣሪና እዩ። ግን ኩሉ ውሉድ ኣምላኽ ኣይኮነን እየ ክብል ደልየ። ሎሚ፣ ብዛዕባ እዚ ኣቦኹም እየ ክዛረበኩም ደልየ። ዘይኮነ እንተ ደኣ ኣሎ ሎሚ ክኸውን ክንሓቶ ኢና። እዚ ካብዚ ልበይ ግን ከምዚ መሊኡ ድፈስስ፣ ከምኡ ፈስስ ክህሉ ተስፋ ገብር። ኣቦይ እዩ ጎይታ። እግዚኣብሔር ኣቦ ኣቦይ እዩ። ኣሎኒ ኣብ ኣቦይ ዝኾነ ስለይ ዝሓሊ፣ ስለይ ዝጥንቀቕ፣ ውሉደይ ዝብለኒ፣ ሰናየይ ዝደሊ። ሎሚ ምናልባት ገለ ሰብ ተጨነቐ ዶ ይህሉ ኸውን? ኣበይ ደኣ እሞ ኣሎ እዚ እግዚኣብሔር ዝብል? ክነግረካ፣ ካብ ልበይ ኣሎ። ኣቦ ኣሎካ። ኣቦይ ንዓይ፣ እዚ ናይ ስጋ ኣቦ፣ በቲ ዝኽእሎ ኩሉ ገይሩ እሪኦ እሞ፣ ኣነ ኸ ሕጂ ኣቦ ኮይነ። ዋ፣ ናይ ሓቂ ስለ ደቅና ክንደይ ኣቦታት ኣለኹም ኣብዚ? ስለ ደቅኻ ህይወትካ ትህብ ዶ ይትህብን? ማለት፣ ካብ ልብኻ፣ I think ተዘይተጋግየ ንዕኦም ንነብር። ኣቦ ኣይቀንእን እዩ። ኣቦ ንደቁ ልዕሊኡ ክገብሮም ይደሊ። ኣቦ በቃ ንሱ ኣቦ ይሕሉ፣ ኣቦ ይከናኸን። ኣነ ዓቕመይ ርያ ኣቦ ኮይነ ክሪኣ ከለኹ፣ ሕጂ ድሕልዎም ይመስሎም ይኾኑ ደቅና። ከምዚ ባባ ገለ ብሉ ኾኑ። ኣነ ነብሰይ ሕጂ ኣቦ ኮይነ ክሪኣ ከለኹ፣ ምንም ነገር ደይብለይ ኣዝየ ድኹም ምዃነ ይርኢ። እንታይ እሞ ገለ እንተመፁሲ እንታይ ትገብሮ ኣለኒ? ወላ ሓንቲ፣ ወላ ሓንቲ የብለይ። ከምኡ ዘይኮነ ዘይድረት ንሱ ኤልሻዳይ ዝኾነ ኣቦ ግን ኣሎ። እስኪ መዝሙር 103 ኢና እምበኣር ሎሚ ክንመሃር። 103 ክንሪኣ ኢና ብምልእታ። ኣብ 103 ንእሽተይ ክንጸንሕ ኢና ሎም መዓልቲ። ኣብኣ፣ ጠጠው ክትብሉ ኢኹም፣ ናይ ሚድያ ሰባት ኣሕዋተይ። እግሪ መገደይ ክብሎ ዝደሊ ቅድሚኡ ግን ናይ ሓቂ እየ ዝናፍቐኩም ዘለኹ። ካብ ቸርች ጠፍእ ኣለኹ። እቲ ዕዮ እግዚኣብሔር ይመስገን ካብኡ ይበዝሕ። ዓዲ ዓዲ ትኸይድ እሞ ብሓቂ ብሕልፊ ምስዞም መንእሰያት ጽቡቕ ልቢ፣ ጽቡቕ ፍቕሪ ጌርና ኣለና። ሪኦ ኣብ ዓዲ ዓዱ ስለትጽልዩልና ድማ ስለትጽልዩለይ ኣዝየ ኣዝየ እየ ዘመስግን። እግዚኣብሔር ይባርኽኩም። 103፣ መዝሙር ዳዊት 103 ከምዚ ትብል። እስኪ ዓው ኢልና ነንብቦ። ሓደ፣ ክልተ፣ ሰለስተ። ነፍሰይ ንእግዚኣብሔር ባርኺ፣ ኣብ ውሽጠይ ዘሎ ኩሉ ንቅዱስ ስሙ ይባርኽ። እንታይ ማለት እዩ እዚ? ነፍሰይ ንእግዚኣብሔር ባርኺ ኢሉ ሲ ኣብ ውሽጠይ ዘሎ ኩሉ እንታይ ማለት እዩ? ኣብ ውሽጠይ ዘሎ ኩሉ መልሓሰይ ድዩ፣ ስነይ ድዩ፣ እግረይ ድዩ፣ ኢደይ ድዩ፣ ኩሉ፣ ኩሉ ነገረይ፣ ኩሉን ውሃዮታት ናይ ነፍሰይ፣ ብኩሉ ስምዒተይ፣ ብኩሉ ሓንጎለይ፣ ብኩሉ ሓሳበይ ንቅዱስ ስሙ ይባርኽ። ነፍሰይ ንእግዚኣብሔር ባርኺ፣ እቲ ተገብረልኪ ሰናይ ዝብል ኸዓ ኩሉ ኣይትረስዒ። እዚኣ ከነስምረላ ኢና። ማለት ሓቂ ዘረባ ሕጂ ጠጠው ክንብል ሓንሳብ። ተገይሩልካ ኣሎ ዶ ቅድሚ ሕጂ? እግዚኣብሔር ኣቦ ኮይኑ ኣሳጊሩኒ፣ እግዚኣብሔር ኣቦ ኮይኑ እዚ ገይሩለይ ድብል ሰብ ይህልወና ዶ? እስኪ ኢድኩም ኣርእዩኒ። ብሓቂ እግዚኣብሔር እዚ ገይሩ ኣሕሊፉኒ። እግዚኣብሔር ይባረኽ፣ ስሙ ንዘለኣለም ብሩኽ ይኹን። ንዳዊት ጽንዓት ዝኾኖ ሓቂ ዝኾኖ እዚ እዩ። ነፍሰይ ኢልዋ፣ ተገብረልኪ ኩሉ ከይትርስዒ፣ ሰናይ ዝገበረልኪ ናይ እግዚኣብሔር ከይትርስዒ። እንታይ እንታይ ገይሩ ኣብኡ ኢና ክንዛረብ። ንሱ ንኹሉ ኣበሳኺ እንታይ ዝሓድገልኪ። ባዕዶ ክንጅምር። ኣበሳ ኣሎኪ፣ ነቲ ኩሉ ኣበሳኺ ዝሓድገልኪ ኣምላኽ እዩ ንሱ። ማይ ጉድነስ፣ ኩሉ ጽቡቕ ነገር ከይመጽእ ናባና ዝዓግት ኣበሳና እዩ። ብኡ እዩ ዝጅምር ዘሎ። ሰናይ ክገብረልና ክደሊ ከሎ እግዚኣብሔር ዝዓግት፣ ግን ንሱ ነቲ ኣበሳ እቲ ጥሒሱ፣ ምክንያቱ ነቲ ኣበሳ እቲ ሓዲጉ። ክንደይ ተሓዲጉልና ኣሕዋተየ? ክንደይ ተሓዲጉልና? ድሕሪኡ ድብሎ እዚ እዩ። ንኹሉ ሓደ፣ ክልተ፣ ሰለስተ ክነንብቦ። ሓደ፣ ክልተ፣ ሰለስተ። ንኹሉ ብሓንሳብ ዶ ክንብሎ? ሓደ፣ ክልተ፣ ሰለስተ። ንኹሉ ከም ብሓድሽ በልዎ። ንኹሉ ሕማምኪ ዝፍውስ። እዚ እግዚኣብሔር እዚ ናይ ሓቂ ፈዊሱካ ዶ ኣይፈወሰካን? ትዝክሮ ዲኹም? ኣብ ህይወትኩም ዘጋጠመ ነገር ኣሎ ዶ? ተፈወስኩምሉ፣ ብስጋዊን ብነፍስን ብመንፈስን ተፈወስኩምሉ ግዜ ኣሎ ዶ? ተፈወስካሉ ግዜ ኣሎ ዶ? ነዚ ኢኺ ከይትርስዕ ነፍሰይ ድብላ ዘሎ። ንሱ ቅድሚ ሕጂ ገይሩ እዩ፣ ድሕሪ ሕጂ ኸዓ ክገብረልኪ እዩ። ስለዚ እንታይ ይብላ ኣሎ? ነፍሰይ ኣይትርስዒ። ነዚ እናመስገንኪ ኢኺ ናይ ቅድም ሓሊፍኪ ኣለኺ፣ ናይ ድቕጽል ድማ ትርኢ። ንሱ ዝፍውስ ኣምላኽ እዩ። ንኹሉ ሕማምኪ ዝፍውስ ኣምላኽ እዩ። ዋ፣ ብሓቂ ዝፍውስ ጎይታ። ሓደ ግዜ ምናልባት መስኪረልኩም ይኸውን ዶ? ቤትየይ ንእሽተይ ከላ ጓልና ተጸሊእዋ። ወይ፣ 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 ኣብ ደቅኻ ይምጻእ። ተጠቕሊሉ 100 ዕጽፊ ኮይኑ ኣባኻ ክኸውን ይሕሸካ። ንእሽተይ ቆልዓ እያ ነይራ። ኮምፒውተር እናተጻወተት ከላ ምስ ኣሕዋታ ተጸሊእዋ ሆስፒታል ከይድና። ዝክሮ፣ ከምዚ ትማሊ ይመስለኒ። ድሕሪኡ ሆስፒታል ለይቲ ምስ ሓደርና፣ ክንሓድር ከለና ዓቕልና ጸቢቡና ኣብ ዝነበረ ግዜ ኣይርስዖን እየ። እግዚኣብሔር ምስክረይ ኣይርስዖን እየ፣ ክርስዖ ይደልን እየ። ኣብቲ መሬት ደቂስና ነርና ኣነን ዛፊን። ሓንቲ መዝሙር መጽያ ጽሒፋ፣ ኣብኣ ጽሒፈያ። ዝክርያ ዛፍየ? ምስክር እየ ርእየ ኣለኹ ክሕዶ ዘይክእል። ኣብቲ ሆስፒታል እየ ጽሒፈያ። ክትመውት ኢኻ ንዝበልዎ ኣብ ማእኸልና ኣሎ ዶ የለን? ኣሎ ዶ የለን? ተፈዊስና ዶ ኣይተፈወስናን? ኖ፣ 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 ኖ። ተፈዊስና ዶ ኣይተፈወስናን? ነፍሰይ እግዚኣብሔር ዝገበረልኪ ኩሉ ኣይትረስዒ። ዝፍውስ ኣቦ ኣሎና። እግዚኣብሔር ይባረኽ። ኣነ ናይ ቤትየይ ዝኾነ ነገር ክርስዖ ይደልን እየ፣ ጸጸኒሐ ሪኣ እሞ ኣብ ሓንጎለይ ይመጽእ። ነቲ መዝሙር ክትጽሕፎ ከለኻ ዓቢ ነገር ዛንታ እዩ፣ ሓወልቲ እዩ። ከምዚ ኢልዎም እግዚኣብሔር፣ ንዮርዳኖስ ምስ ተሳገርኩም ኢልዎም፣ ነቲ ባሕሪ ዮርዳኖስ ምስ ተሳገርኩም 12 ኣእማን ኣልዕሉ እሞ ኣብዚ ቅምጥዎ። እዚ ድማ ምስክር ክኾነኩም እዩ። ደቅኹም እዚ እንታይ እዩ ክብልኹም እዮም። እግዚኣብሔር ከምዚ ገይሩ ካብ ማእኸል ኣብቲ ታቦት ቆይምዎ ዝነበረ ኣሳጊሩና። ምናልባት ሎሚ ተጨኒቕካ ዶ ትህሉ፣ ሒሙካ፣ ኣታ ጎይታ ናተይ ደኣ እንታይ እዩ ትብሎ። ምናልባት ገለ ፈውሲ ዘድልዮም ናይ ደቂ ጉዳይ ህልወካ ዶ? ኦነስትሊ ብደቅኻ ይምጻእ። ንሱ ግና ንኹሉ ሕማምኪ ዝፍውስ እዩ። ከም ብሓድሽ ክብሎ እየ፣ ንኹሉ ሕማምኪ ዝፍውስ እዩ። እቲ ናይ ቅድም፣ እቲ ናይ ጥንቲ፣ ከምቲ ቀደም፣ ከምቲ ጥንቲ፣ ሕጂ ሎሚ እውን ንሱ ህያው፣ ህያው፣ ህያው እዩ። ስሙ ንዘለኣለም ብሩኽ ይኹን። ኦ፣ ኣለኹም ኣብ ማእኸልና፣ ኣለኹም ኣብ ማእኸልና፣ ኣለኹም ኣብ ማእኸልና። ኣነ ምስክር እየ፣ ኣለኹ ኣነ። ከምዚ ገይሩ ፈዊሱ ጠጠው ደበለና። ነፍሰይ ነዚ ኸይትርስዒ፣ ነፍሰይ ነዚ ኸይትርስዒ። ባርኽዮ። ናይ ደቀይ ሞ ሽግር እንዲ ኮይኑ፣ ኣነ፣ I'm lost, I'm confused። ኣነ ዓቕለይ ጸይቡኒ ኣሎ ናይ ደቀይ። ኣጆኻ፣ እቲ ትማሊ ዝሰርሐ ጎይታ ሎሚ እውን እሙን እዩ። ኣይትረስዒ ነፍሰይ፣ ነፍሰይ ኣይትረስዒ። ቁጽሪ 4፣ ኣበሳኺ ጥራይ ኣይኮነን ዝሓድግ፣ ንሕማምኪ ጥራይ ኣይኮነን ዝፍውስ፣ ንህይወትኪ ካብ ጥፍኣት ዝብጀዋ፣ ብሳህልን ምሕረትን ዝኸልለኪ። ኦ፣ እዚ ጥፍኣት ዝብል ነገር ክበልዓካ ዝመጽእ፣ ከጥፍኣካ ዝመጽእ ሓዊ ዝኾነ ነገር ኣሎ። ካብኡ ግን ኣድሒኑ ደውፅእ እግዚኣብሔር እዩ። ንህይወትኪ ካብ ጥፍኣት፣ from destruction፣ ከጥፍኣካ ዝደሊ ሓይሊ ኣሎ። ካብኡ ግን ምንዝዕ ኣቢሉ ኣውፅኡ። ክንደይ ሰጊርኩም ኣለኹም ኣይፈልጥን። ከጥፍኣካ ዝደሊ ሓይሊ ኣሎ። ካብዚ ሲ ጠፊአ ነይረ ትብሉሉ ነገር የለን። ኣነ ኣብዚ ግዜ እዚ ብርግጽ ሞይተ ነይረ። ከመይ ገይሩ ከም ደውፃና ኣይፈልጥን ድብለሉ ኣነ ባዕለይ ይገርመኒ። ብዝገርም መገዲ ኣውፂኡኒ ኣሎ፣ ኣውፂኡኩም ኣሎ። ንዓኻ ንደቅኻ፣ ኧረ ወረ ገሊኡስ ደይንሪኦ ኢና። ኣብ መገዲ ፍሪወይ ክትዝውር ከለኻ ረሲዕና ኣለና ገሊኡ። መፂኡ ተሃንዲዱ መፂኡ ከጥፍኣካ ኢሉ መፂኡ ዝመፀ ነገር ኣሎ። ግን ኣድሒኑካ። ክሳዕ ሕጂ ብህይወት ዘለኻ ብምሕረቱ። ንህይወትኪ ካብ ጥፍኣት ዝብጅዋ ኣቦ ኣለኪ። ብሳህልን ምሕረትን ዝኽልለኪ። እዚ ሳህሊ ድብል ክጥዕም ኣብ መጽሓፍ ቅዱስ ኣብ ትግርኛ ሳህሊ፣ ሳህሊ፣ ሳህሊ። መዝሙረ ዳዊት ሳህሊ፣ ሳህልኻን ምሕረትካን መሊኡ እዩ። ሳህሊ ናቱ goodness, his kindness, his love፣ ፍቕሩ፣ ሕያውነቱ፣ በረኸቱ ንሱ ከሊሉ ክደሎ እግዚኣብሔር። ዋው። እግዚኣብሔር ይመስገን። ቁጽሪ 5። ቁጽሪ 5 ድማ ከምዚ ትብል፣ ንድሌትኪ ብጽቡቕ ነገር ዘጽግብ እዩ። እዚ እዩ እቲ ኣቦ። ዋ፣ ኣነ እንድዒ፣ ኣነ ምናልባት ሕሱ ዶ ኸውን ይብል፣ ሓንሳብ ፈርሕ። ዘለኒ ኩሉ ንደቀይ ሂበዮም ተድሓልፍ ደስ ይብለኒ። ኣነ እዚ ሕማቕ፣ እዚ ግናይ፣ እዚ ዳንኤል፣ እዚ ድኹም ደለኒ ኩሉ ሂበዮም፣ በቃ ንሶም ተሓጒሶምሉ፣ ንሶም ደስ ኢልዎም፣ ንሶም ኤንጆይ ገይሮሞ እንተ ድሓልፉ፣ ኣነ እንተ ድስእን ደስ ይብለኒ። እንድዒ ምስ መከራ ምስ መጸ እንታይ ክኸውን ኣይፈልጥን፣ ግን ብልበይ ግን this is my plan። ግን ኣነ ባዕለይ ግን ድሩት እየ። እዚ ደረት ዘይብሉ ግና እግዚኣብሔር ብድሌትካ የጽግበካ፣ የጥዕመካ ኣይኮነን፣ የጽግበካ። ኣቦ የጽግብ፣ እዚ ዓይነት ኣቦ ንድሌትኪ ብሰናይ ዘበለ ነገር ዘጽግብ። ምናልባት ገሊኡ ንሓቶ ንሕና፣ ምናልባት ድመስለና ከምዚ ደቅና ካራሜለ ጥራይ ሃበና እንተ ኢሎምና ንኣሽቱ ኮይኖም ምሽ ንኸሎ፣ ከምኡ ማለት ኣይኮነን፣ ግን ደጽግብ። ኣምላኸይ ብዙሕ እዩ ውዕለቱ ኢልካሲ ይመልኣለይ ከምቲ መጠን ሃብቱ ይብል ጳውሎስ ኣብ ኤፌሶን ምዕራፍ 4። ከምቲ መጠን ሃብቱ እዩ ዝህብ እግዚኣብሔር። ናይ እግዚኣብሔር ልግሲ ከምዚ ቁጥብ ኣቢልካ ንእሽተይ ነገር ኣይኮነን። ከምቲ መጠን ሃብቱ ኣብቲ መኻዚኑ ክትኣቱ ከለኻሲ መሊእዎ እዩ። በቃ እንካ ጽገብ። ንድሌትኪ ብጽቡቕ ነገር ዘጽግብ፣ ዘጽግብ፣ ዘጥዕም ጥራይ ኣይኮነን። ንእስነትኪ ከም ንስሪ ዝሕድስ ይብል። እዚ ከም ንስሪ ምሕዳስ፣ እዚ ምጽጋብ፣ እዚ ምሃብ ዝብል ጎይታ እውን ኢልዎ እኮ እዩ። ንስኻትኩም ክፉኣት ክነስኹም ንደቅኹም ባኒ ኢሎምኹም እምኒ ዘይትህቡ፣ ዓሳ ኢሎምኹም ዕንቅርቢት ድዩ ገለ መልታት ዘይትህቡ ካብ ኮንኩም፣ ኣሕዋተየ፣ ኣሕዋተየ፣ ክልምነኩም ደሊ ኣለኹ። ናይ ሓቂ ኣነ እዚ ውሽጠይ ክርድኣኒ እዩ ዝደልዮ ነገር እዚ እዩ። እግዚኣብሔር ንዓይ ድሓስበለይ ኩሉ ሰናይ ከጽግበኒ ጥራይ እዩ። ክደግሞ እየ። እግዚኣብሔር ብእግዚኣብሔር ዝመጸ ሰናይ ጥራይ እምበር ካልእ ሕማቕ ድባል ሓሳብ ካብ ኣምላኽ የለን። ክደግሞ እየ። እሞ ኣይረኣየንን ኣሎ፣ ነግረካ ኣለኹ፣ ኣይረኣየንን ኣሎ። እሞ ኣይሪኦን እኮ ዘለኹ ሕጂ። ክትሪኦ የድልየኒ እዩ። ፍለጦ ግን ኩሉ ኣይረኣየናን እዩ። ግን ዘጽግብ፣ ሰናይ ዘጽግብ ጎይታ እዩ። ንእስነትኪ እቲ ኣቦ እዚ ከም ንስሪ ይሕድስ። ውይ፣ ናይ ንስሪ ነገር ክጥዕም። ከም ንስሪ፣ ናይ ንስሪ ባህሪ ዝገርም እዩ። ይሕድሰካ፣ ይሕድሰካ። እቲ ንእስነትካ እናተሓደሰ፣ እናተሓደሰ ይኸይድ። ሓይልና ይሕደስ። ኣብ ኢሳያስ ምዕራፍ 40 ከምኡ ዶ ኣይኮነን ዝብል? ንስሪ ይኸይድ፣ ይኸይድ እሞ ክደክም ክመስሎ ከሎ ኣብ ሓደ ቦታ ኮይኑ ይሕባእ። እቲ ኩሉ ክንቲቱ ይረግፍ። ሓድሽ ሓይሊ ሒዙ ክወጽእ ከሎ፣ ተሓዲሱ ተኾሊዑ እዩ ዝወጽእ። እግዚኣብሔር ከምኡ ክሕድሰና ከሎ፣ ንእስነትና ጸጸኒሑ ክሕድሰና ክወጽእ ከሎ፣ ንላዕሊ ንሰግረሉ ነገር ኣሎና። እወ፣ ትደክም ዶ ትኸውን? ሓንሳብ ብገለ ዶ ትሓልፍ ትኸውን እዩ ዝብል ዘሎ። ድሕደስኮ ሓደ ነገር ክኣርግ ከሎ እዩ። እወ፣ ድኽም ደብል ነገር ድህሉ ይኸውን፣ ያ ግን ክትሕደስ ኢኻ። ቁጽሪ 5 ካብ በልና ቁጽሪ 6። እዚኣ ኣዝየ ዝፈትዋ ቁጽሪ 6። እግዚኣብሔር ንኹሎም ጥቑዓት ጽድቅን ፍትሕን ይገብር ኣሎ። ንኽንደይ ጥቑዓት? በሉለይ ባ። እስኪ ዓው ኢልና ከነንብቦ ካብ ብምልእታ፣ ሓደ፣ ክልተ፣ ሰለስተ። እግዚኣብሔርሲ ንኹሎም ጥቑዓት ጽድቅን ፍትሕን ይገብር እዩ። ከም ብሓድሽ፣ ሓደ፣ ክልተ፣ ሰለስተ። እግዚኣብሔር ምስቲ ጥቑዕ እዩ። ኣብ መጽሓፍ ቅዱስ ናይ መን ዛንታ ትሓስቡ ኣይፈልጥን። ኣምላኸየ፣ ኣነ እኮ በይነይ ኮይነ፣ ኣነ እኮ ኣይከኣልኩን ዝበለ ዝተጠቕዐ፣ እግዚኣብሔር ድማ ምስኡ ይኸውን። ምስቲ ዘለዎ ደሓን እዩ። ኣለካ ባዕልኻ ድብለካ ነገር ኣሎ። ብመን ክጅምር? ካብ መጽሓፍ ቅዱስ ኢለ ኣብ ሓንጎለይ ድመጹ ብዙሓት ሰባት፣ ብዙሓት ሰባት ከጽንዕ ሓዲረ ሙሉእ ለይቲ። ብልያ ዶ ክጅምር? ልያ ነይራ፣ ኣዒንታ ጨምጫማት ነይረን ይብል። ኣዒንታ ጥራይ ጨምጫማት ስለ ዝኾና ይኾና ወላ ገለ መለ፣ በቃ እቲ ሰብኣያሲ ግዲ ይብልን ብዛዕባ ክሪኣ ከሎስ የላን። እግዚኣብሔር ምስ መን ነይሩ? በሉለይ፣ እግዚኣብሔር ምስ መን ነይሩ? ምሽኪነይቲ ልያ፣ ከምዚ ሰሓ ሓንሳብ ነቲ መጽሓፍ ቅዱስ ከተንብቦ ከለኻ ከምዚ ስቕ ኢሉ እኮ እዩ ዝመስል። ኣነ ደኣ መን እዩ እሞ ንዓይ ዝርእየኒ? ኣነ እኮ ምሽ ኣነ ዝተመርዔ ኣለኹ፣ ሰብኣይ ኢሉኒ ኣሎ። ግን ንዓይ ግዲ ይገብረለይን። ሪሊ ኣጆኺ፣ ኣነ ምሳኺ ኣለኹ። ሃና ጵኒና ዝበሃላ ነይረን። እታ ጵኒና ብላግጺ ጵኒና መንፈሰይ ተሰይሩ፣ መኻን ብምዃነይ እቲ ናብራይ መሪሩ። ኣብቲ ቤት መቕደስ ትኸይድ እሞ ትሪኣ። ክትሪኣ ከላ፣ በቃ፣ ክትሪኣ። ኣቲ መኻን ኣብኡ እያ ተርእያ፣ በቃ ሾው ኦፍ ደሎ ኣብቲ ቤት ኣብቲ ከተርእያ እያ ትደሊ። ምክንያቱ ኣነ ልዕሌኺ እየ፣ ኣነ እኮ እግዚኣብሔር ዝፈተወኒ፣ ኣነ እኮ ኣደ ብዙሓት እየ፣ ኣነ እኮ ኣደ እየ፣ ንስኺ ግና ከደ ከዲ። እግዚኣብሔር ምስ መን ነይሩ? ምስ መን ነይሩ እግዚኣብሔር? ምስ ሃና ነይሩ። ምናልባት ዝተጠቕዐ ህልወና ዶ ኸውን? ኣነ እኮ ነገር ኣይቐንዕና ኣሎ ድብል። I wanna be honest። ኣብ ሓዳር ዝጥቃዕ ሰብ ኣሎ። ጽልካ ብሕልፊ ብዙሕ ክትገይሽ ከለኻ ብዙሕ ትሰምዕ። ኣብ ሓዳር ዝተጠቕዐ ይህሉ። ኣንታ ኣምላኽ ኣነ ዳ እንታይ ገይረ እሞ ብቕንዕና እኮ ኸይድ ኣለኹ። ኣጆኻ እግዚኣብሔር እንድሕር ናይ ሓቂ ተጠቒዕካ ኮይንካ እግዚኣብሔር ሲ ንኹሎም ጥቑዓት። ኣዝያ መጽሓፍ ቅዱስ ክቡር ዋጋ ኣብ ልበይ ዘለዋ ትገርመኒ ሰብ ትእማር ትበሃል። ብዛዕባ ምተጠቕዐ ሰብ ክሓስብ ከለኹ ትእማር እያ ድዝክርሃ። ዛንታ ትእማር ከቢድ እዩ። ትእማር ይሁዳ ሓሙኣ እዩ። ይሁዳ ማለት ኣብቲ ዘርኢ ናይ ክርስቶስ ዘሎ ዓብዪ ክቡር ጎይታ ካብኡ ድመፀ ነገድ እዩ። ትእማር ሰብኣያ ሞይትዋ። ምስ ሞታ በቲ ግዜ እቲ ሰበይቲ ናብ ነብሳ ከተመሓዳድር ክትነብር ምእንቲ ክትምርዖ ኣለዋ። ስለዚ በቲ ግዜ እቲ ናይ ባዕላ ሰበይቲ ትገብሮ ነገር ስለ ዘይብላ ነቲ ወዳ ካልእ ክወሃባ ነይርዎ። እቲ ካልኣይ ወዳ ተዋሂቡ። ግን ብፅቡቕ ዓይነት ኣካይዳ ኣይኮነን። ገፊዖማ ተጠቒዓ። ድሓር መጨረሻ ክዳን ሳልሳይ ደረጃ ምስ በፅሐት ክዳን ምንዝርና ተኸዲና ይብል። በቃ ዓቕላ ምስ ፀባ ተጠቒዓ እንድያ ናብ መን ከይዳ መሲልኩም? ነቲ በቃ ኣመንዝራ መሲላስ እቲ ባዕሉ እቲ ይሁዳ መፂኡ። ይሁዳ ኣመንዝራ መሲላቶ ምስኣ ደቂሱ ይብል። ድሓር እታ ተጠቕዐት ኩሉ ሰብ ብዛዕባ ኪድ እዚኣ ድማ ዕድል ዘይብላ ቅርስስቲ ድብላ ዝነበረ ሰበይቲ ይሁዳ ጠኒሳ ኣላ ምስ ተባህለ፣ ዋው፣ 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 ሓዊ ክትነድድ ኣለዋ እዩ። ናይ ልቢ ከንድድ ኣይደልዩ። ናይ ልቢ። ናይ ሓቂ ሊትራሊ ከንድዳ ደልዩ። ለካ ንሱ እዩ ክነድድ ዘለዎ። እግዚኣብሔር ግን ምስ ትእማር ነይሩ። ዝገርም ሓፍ ኣቢሉ እዛ ጥቕዕቲ ሰበይቲ እዚ ኣብ ዘርኢ ናይ ጎይታስ ኮፍ ኣቢልዋ። ካብቲ መሬት ዝኾነ ኣልዕል ኣቢሉ እዚ ኣብቲ ናይ ኩሉ ሳዕ ንሕና ነንብቦ ኣብቲ ዘርኢ ናይ ጎይታስ ኣብኡ ኣትያ ደላ ካብተን ጀጋኑ ኣንስቲ ኮይናስ ኮፍ ኢላ። እግዚኣብሔር ክበፅሕ እንድሕር ደልዩ ይበፅሓካ። ኖ፣ ምናልባት እዚ ሲሪየስሊ ዮሴፍ በቲ መከርኡ ክሓልፍ ከሎ ስቕ ኢልካ ክተንብቦ ቀሊል እንድዩ። ዮሴፍ በቲ መከርኡ ክሓልፍ ከሎ እዚ መከራ እዚ ኣነ እኮ ይበደልኩ፣ እንታይ ገይረ ጎይታ፣ ኣነ ዳ ንእሽተይ ቆልዓ ከለኹ። ኖ፣ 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 ኖ። እግዚኣብሔር ግን ምስቶም ጥቑዓት ኩሉ ሳዕ እዩ ዘሎ። ፍትሒ የውፅእ እዩ እግዚኣብሔር። ኖ፣ ኖ፣ እግዚኣብሔር is just። እግዚኣብሔር ሲ ቅንዕና፣ ጃስቲስ ዝበሃል ነገር ኣብ እግዚኣብሔር ኣሎ። ክርኢ ከሎ ሲ ፍትሒ ዘብል ነገር ኣሎ። ኣነ ብዓለም ደረጃ ክሓስቦ ከለኹ ነዘን ንኣሽቱ ቆልዑ ኣምፂኦም ሲ፣ ንኣሽቱ ቆልዑ ኣምፂኦም ድሸጥወን ሪኢኹም፣ ሰሚዕኹም ኣለኹም? ንእሽተይ ቆልዓ፣ ሕሰብ፣ ናይ ሓቂ ንሕና ከምዚ ዛንታ ይነንብቦ። ጓለይ እንተትኸውን ኢላ ሓንሳብ ሓስብ ይበል መፀካ። ንጓልካ ጨውዮም ወሲዶማ ኣበይ ከም ዘላ ኣይትፈልጥን፣ መፃወቲ ይገብርዋ ኣሎ። እግዚኣብሔር ግን ካብ ላዕሊ፣ ማይ ጉድነስ፣ ምስታ ጥቕዕቲ ቆልዓ ኣሎ። እንታይ ከም ዝፈርድ ኣይፈልጥን እየ፣ ግን እግዚኣብሔር ኣሎ። ምናልባት ተጠቒዐ ኣለኹ፣ ኣነ ጉዳእ ኣለኹ ጎይታ ዝብል ኣሎ። እግዚኣብሔር ከም ዝብል ዘሎ ይመስለኒ። ፍትሒ ከውፅኣልካ እየ። ምናልባት ኣብ ስራሕና ድዩ፣ ገንዘብ ተዓሚፅና ዲና፣ ተሰሪቕና ዲና? ኦይ፣ እግዚኣብሔር ስቕ ዝብል ኣይብልን እዩ። እግዚኣብሔር ሲ ንኹሎም፣ ንስኻ you're one of them፣ ኣነ one of them። ንኹሎም ጥቑዓት ጽድቅን ፍትሕን ይገብር እዩ። ቁፅሪ 7። እዚ ኣቦ እዚ ብዛዕባ ሙሴ ይዛረብ። እዚኣ፣ this is my favorite። መገድታቱ ንሙሴ፣ ግብርታቱ ንደቂ እስራኤል ኣፍለጠ። ኣቦ ኮይኑ እግዚኣብሔር ንሙሴ፣ ኣቦ ኮይኑ ንደቂ እስራኤል ኣፍለጦም። እዚኣ ዶ ሓንሳብ ክንሪያ? ክትወፁ ኢኹም ኢልዎም። ቤን ከም ዝኸዱ ነበሩ ዘኪርኩሞ? ኣበይናይ፣ ኣብ ምንታይ በረኻ እዮም 40 ዓመት ኮሊሎም? ኣብ ምንታይ? ኣበይናይ ምድረ በዳ? ሲና። ኣነ ሲና፣ እዚ ሲና ምድረ በዳ ሕጂ ፈሊጥና ኣለና። ምናልባት ኣብ ማእኸልና ትህልው ትኾኑ ኢኹም በዚ ሲና ድሓለፍኩም። ኖ፣ ስእልካ ከተንብቦ ቀሊል እዩ። እዚ ኩሉ ህዝቢ ሰብ ተኣኪቡ ብሲና በረኻ እዩ ዝሓልፍ ዘሎ። ክሓልፍ ከሎ እግዚኣብሔር ይመስገን፣ እግዚኣብሔር ኣቦ ኮይኑ ኣሕሊፎ። ኣብቲ ግዜ እቲ ይብል ጫሞም በሉለይ። ዋ። እቶም ቆልዑ እግሮም ኣይዓብን ድዩ? ቆልዑ ነይሮሞም። እቲ ጫማ 40 ዓመት ዘይኣርግ ጫማ እናኸድካዮ እግሮም እውን ኣይሓብጥን ነይሩ። ጥዕኖም ሙሉእ ነይሩ። ትኸይድ እሞ እዚ ኣቦ እዚ እንድሕር ኣሎካ ናይ ሓቂ ጫማኻ ኣይኣርግን እዩ። ኣነ ዘይርስዓ ትምህርቲ ፓስተር መጀመርያ መጺኡ ዝነገረና ክነግረኩም። ኣብዚ ታሕቲ ሲ "Made in Egypt" ድብል እንድሕር ነይርዎ፣ ካብ ግብፂ እንዲዮም ወሲዶሞ። እታ "Made in Egypt" ትብል ሲ ነይራታ ክሳዕ መጨረሻ። ክኸዱ ከለዉ ምድረ በዳ፣ በረኻ እሞ ራእይዎ፣ ሲና በረኻ፣ ሲና በረኻ ሲ ማና ክመጽእ መዓልቲ መዓልቲ ነቲ ኩሉ ህዝቢ ዝኸውን ማና፣ ጽሩይ ጥዑም ዝኾነ መዓር ምስ ሕምባሻ ዝጥዕም። እታ መዝሙረይ ከምኣ እያ ትብል፣ ከምኣ ኣብ መጽሓፍ ቅዱስ ጽሒፈ እያ። መዓር ምስ ሕምባሻ ዝጠዓመ እቲ ጥዑም መና ካብ ሰማይ ዝወረደ ይወርድ ነይሩ። ንዑ በሊዖም ድማ ተሃኪና፣ እዚ ዳ ጸሊእናዮ ምስ በሉ፣ ጸሊእኩሞ? ንኹልኹም ስጋ ክትበልዑ ኢኹም ኢሎም። ሙሴ ገሪሞ ስሒቑ። ኣንታ ኣምላኽ፣ እምበር ትርኢ ኣለኻ፣ እዚ ኩሉ ከምዚ እሱ እንታይ ነዞም 10 ዲኻ ክተብልዖም? ነዞም 12፣ ነዚ ኩሉ እዚ ሚልዮን ሰብ? ሙሴ ባዕሉ እኮ ይገሪሞ። ሪሊ? በፍንጮም ክሳዕ ድወፅእ እየ ደብልዖም ኢሉ። ድሓር እቲ ክኸዱ ከለዉ ግን ስቕ ኢልካ ቀሊል መገዲ ግን ኣይነበረን። ክትሰግር ኢኻ እንተ ደኣ ኢሉካ፣ ዓንተ ወይ ከምኡ ኢኹም ትዝምሩ ነይርኩም። ክትሰግር ኢኻ እንተ ደኣ ኢሉካ ግን የስግር እዩ። እዚ ኣቦ ዘስግር ጎይታ እዩ። ካብቲ ዝበሎ ሓንቲ ነገር ኣይጎድለካን። ድሓር እናኸዱ ክሰግር እናተባህለ ግን ቀይሕ ባሕሪ ኣሎ ብቕድሚት። ባሕሪ ኤርትራ ጋሪዱና ብቕድሚት፣ ጋሪዱና ብቕድሚት፣ ሓያል ጸላኢ ክግስግስ ብድሕሪት፣ ክግስግስ ብድሕሪት፣ መገዲ፣ መገዲ፣ መምለቒ መገዲ፣ ምሳኣና፣ ምሳኣና፣ ከም ብንቑጽ ምድሪ ኣሳገረና፣ ኣሳገረና። ሃይ በኒዔዘር። እቲ ባሕሪ ኣብ ቅድሚት ኣሎ፣ ባሕሪ ኤርትራ። ዝዓግት ነገር ኣሎ። ከሳግር እየ እንተ ደኣ ኢሉ፣ እዚ ኣቦ እዚ ግን ኣሳጊሩካ ዶ ኣይሳገረካን? በጃኹም፣ ኣሳጊሩካ ዶ ኣይሳገረካን? ኣሳጊሩኒ። ከመይ ገይረ ኣብዚ በፂሐ ዝብሎ ነገር ብዙሕ ኣሎ። እሞ ደኣ ሓወይ ነብሰይ ኢልዋ ዝገበረልኪ ኣይትረስዕ፣ ሕጂ እውን ከስግረኪ እዩ። ድሓር ቀይሕ ባሕሪ ሰጊሮም። ቀይሕ ባሕሪ ክሰግሩ ከለዉ ሙሴ ኢልዎ፣ ፍዝዝ ፍዝዝ ምስ በለ፣ "ኣብ ኢድካ እንታይ ኣሎ? በቲ ብኢድካ ዘሎ ደይትሰርሕ" ኢልዎ። "ኣብ ኢድካ እንታይ ኣሎ?" ዝብል ትምህርቲ ኣሎ። ድሓር ከይዶም ከይዶም ድማ ባሕሪ ዮርዳኖስ ከዓ መፂኡ ክኣትዉ። ኣብቲ መወዳእታ ክኣትዉ ክብል ከሎ ኢድካ ኣይበሎን ንእያሱ። ኣብ ኢድካ ኣይበሎን። ክነግረካ እየ፣ ኣሰራርሕኡ ፍሉይ ዝኾነ ጎይታ እዩ ዘሎ። ከስግረካ ከሎ ኣሰጋግሩ በበይኑ ዓይነት መገዲ ዝኾነ። ሕጂ ግን እንታይ ኢልዎ? መጀመርያ ታቦት ዝጾሩ መጀመርያ ይኺዱ። ክንዲ እዚ ሽሕ እመት ድሕሪኦም ኩን ታቦት መጀመርያ ይእቶ። ኣብቲ ባሕሪ፣ ኣብቲ ድኸይድ ዘሎ ማይ ጠጠው ምስ በሉ ሽዑ ጠጠው ክብል እዩ። እቲ ኣሰራርሕኡ በበይኑ። ስለዚ እየ ድፈትዋ፣ ኣሰራርሓኻ ፍሉይ፣ ፍሉይ፣ ፍሉይ። ምናልባት ሎሚ ብሓቂ፣ I don't know፣ ንመን ይዛረብ ኣለኹ ኣይፈልጥን። ኣብዚ ተገቲሩ ዘሎ ምሕላፍ ደኣ ኣበየካ ድመስለካ ነገር ኣሎ። ብሓቂ ብሓቂ ብሕልፊ ብደቅና ክኸውን ከለዉ ብዙሕ ጸገም ይኾነን እሞ ኣብዚ ክመጽእ ከሎ፣ my goodness፣ ኣምላኸየ፣ I don't know ብምንታይ ክሰግሮ እዚ። ሰግር ኢኻ ትብለኒ ኣለኻ? I don't know ከመይ ገይረ ትሰግሮ እሞ ክንዲ ገለ ኸውን ባሕሪ ኤርትራ ኣብዚ ክነግረካ ትሰግሮ ኢኻ። ብሓድሽ ይብሎ እየ። ኣሰራርሑ በበይኑ እዩ። ንስኻ ኣብ ዝመስለካ መንገዲ ኣይኮነን፣ ኣይኮነን። ናይ ቀይሕ ባሕሪ በይኑ እዩ፣ ናይ ዮርዳኖስ በይኑ እዩ። በቲ በበይኑ ዝኾነ፣ ምኽንያቱ ንሱ ኩሉ ዓይነት ሓይሊ ዘለዎ ኤልሻዳይ እዩ። እቲ ኣቦ እዚ ኤልሻዳይ እዩ፣ ብኹሉ ዝኽእል እዩ። ሰብ እኮ ሊሚትድ ስለ ዝኾንና ኢና መንገድና ንፈልጣ፣ እዚኣ ጥራይ እያ እታ መገድና፣ እዚኣ ጥራይ ኢና ንሓስብ። ንሱ ግን ልሙድ ነገር መገዲ የብሉን። በዚኣ ይኸይድ፣ በዚ ይሰርሕ፣ በዚ ክሰርሕ፣ በዚ፣ ብዘይትፈልጦ መገዲ እዩ ዝሰርሕ። ድሓር ቁጽሪ 8፣ እግዚኣብሔር ርሕሩሕን መሓርን እዩ፣ ንኹራ ደንጓይ ብሳህሊ ድማ ምሉእ እዩ። እግዚኣብሔር መሓሪ እዩ፣ እግዚኣብሔር ግን ይቐጽዕ እዩ። ከም ኣቦ ይምሕር እዩ። እሱ እዩ ደስ ዝብለካ። እታ ናይ ምሕረት ናይ ኣምላኽ እዚኣ ትፍትወካ ተገልጸት ኣብቲ ናይቲ ጥፉእ ወዲ ታሪኽ እያ። ከመይ ገይሩ ነቲ ወዱ ሓቒፎ? ኣነስ ኢሉ፣ ኣነ ኣቦይ ንስኻ፣ ከም ኣጥፍኤ እንዴ፣ በዲለ እንዴ? ኣነ ከም ውላድካ ኣይኮንኩን ክኸውን ዘለኒ ኣቦይ። ኣነ ከም ባርያኻ እውን ኣይኮን፣ በቃ ከም ታሕቲ፣ በቃ፣ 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 ኣቦይ ጥራይ ኣነ ክልምነካ እዩ። ኖ፣ ኖ፣ ኖ። ይምሕር እዩ እግዚኣብሔር። ብጣዕሚ ብምሕረት ሃብታም እዩ እግዚኣብሔር። ግን ከዓ ከምቲ ኣብ ዕብራውያን ተጻሒፉ ዘሎ ከዓ እግዚኣብሔር ከዓ ከምቲ ንሕና ንደቅና ወንምሕሮም ግና፣ ቀብጥብጥ ዘየለ ንቐጽዖም፣ እግዚኣብሔር ከዓ ይቐጽዕ እዩ። ንሱ ብሳህሊ ድማ ምሉእ እዩ። እግዚኣብሔር ይመስገን። ቀጺሉ ዘሎ ቃል፣ እግዚኣብሔር ርሕሩሕ መሓሪ፣ ንኹራ ደንጓይ፣ ብሳህሊ ድማ ምሉእ እዩ ምስ በለ፣ ኩሉ ግዜ ኣይገንሕን፣ ንዘላለም ከዓ ኣይቅየምን። እዛ መዝሙር ዝክሮ፣ እንታይ መዝሙር ዝክሮ ካብዚኣ? ንዘለኣለም እዩ ምሕረትካ፣ ኣንጊሁ ይጅምር ሳህልኻ፣ ኣብ ዘይቅረብ ብርሃን ትነብር፣ ለውሃትካ ዘኪረስ ንሓዋሩ ኣይትቕየምን። እዚ ድሓር ክቕጽል እየ ምእንቲ ክንቅልጥፍ። ከምዚ ይብል፣ ከም መጠን ሓጢኣትና ኣይገበረናን፣ ከም መጠን ኣበሳና ድማ ኣይፈረድናን እዩ። ሰማይ ካብ ምድሪ ልዕል ከም ዝብል፣ ከምኡ ምሕረቱ ናብቶም ዝፈርሕዎ ይስልጥን። ምብራቕ ካብ ምዕራብ ከም ዝርሕቕ፣ ከምኡ ንኣበሳና ካባና ኣርሓቆ። ከምቲ ወላዲ ንውሉዱ ዝርሕርሓሎም፣ ከምኡ እግዚኣብሔር ንዝፈርሕዎ ይርሕርሓሎም። እዚኣ ቁጽሪ እዚኣ ሓንሳብ ረእይዋ። ከምቲ ወላዲ ንውሉዱ ዝርሕርሓሉ፣ ከምኡ እግዚኣብሔር ንዝፈርሕዎ ይርሕርሓሎም እዩ። እዚኣ ቁጽሪ 14፣ ቅልጥፍ ኢለ እቲ ሰዓት ምስ ረኣኽዎ ክኸይድ ደልየ። ቁጽሪ 14 ከምዚ ትብል፣ ፍጥረትና ይፈልጥ እዩ እሞ ሓመድ ምዃንና ይዝክር። እዚኣ ኣብ ሓደ ዓዲ ክምህር ከይደ ኣብ ኣትላንታ፣ እዚ ቅድሚ ክንደይ ዓመት እዩ። ድሓር፣ ማማ ሜሪ ትበሃል፣ ምናልባት ሕጂ ብቀረባ ኣብዚ ሓዘን ዝነበረ መፅያ ነይራ፣ ትዝክራ ነይራ ነዚኣ። ንማማ ሜሪ እንታይ ሓቲተያ፣ ጀበናን መውቀጢ ቡንን ሃብኒ ኢለያ። ሰሚዕኹምኒ እንታይ ኢለ? ድሓር ጀበና እንታይ ክገብረልካ ኢላትኒ፣ ድሓን ደልየ ኣለኹ ኢለ ንቸርች ወሲደዮ። ጀበና ኣሎ፣ ጀበና ድፍልሓሉ፣ መውቀጢ ቡን ከኣ ኣሎ። እቲ መውቀጢ ቡን ካብ ምንታይ ይስራሕ? ኣታ በሉ እንዶ፣ ካብ ሓፂን። እቲ ጀበና ኸ? ካብ ሓመድ። ድሓር ንማማ ሜሪ ከምዚ ገይረ፣ ነታ ቡን፣ ነታ ጀበና፣ ማማ ሜሪ ሕዝያ ኢላ፣ ውይ፣ ውይ፣ ጀበናይ፣ ጀበናይ ኢላ። ወይለይ እምበር ኢለ ነታ ጀበና ኣቕሚጠያ። እንታይ ደኣ ጀሚርኩም ዝሓቕ? በሊ ነዚ ሓፂን ሕዝያ ተበልክዋ፣ ናይ ጀበና ናይ እቲ ሓፂን ኣይኮነትን ትሓስብ። ንመን ኢና ንመስል ዝብል ትምህርቲ እዩ። ንሕና ንመን ኢና ንመስል? ነቲ ጀበና ዲና ንመስል ወይስ ነቲ መውቀጢ ቡን? ከም ብሓድሽ ንመን ኢና ንመስል? ጀበና። ምኽንያቱ ክልቴና ካብ ምንታይ ተሰሪሕና? ካብ ሓመድ ኢና ተሰሪሕና። ካብ ሓመድ ተሰርሐ ድማ ኩሉ ተሰባራይ እዩ። ፍጥረትና ይፈልጥ እዩ እሞ ሓመድ ምዃንና ይዝክር። ክንዲ ምንታይ ዓብዪ ዝኾነ ኣምላኽ ንዓና ክርእየና ከሎ ግና ኩሉ ሳዕ ሓመድ ከም ምዃንና ይፈልጥ። ክንጅምር ከለና ሓመድ ኢና። ሓመድ ድማ ድሕሪ ቁሩብ ድማ ከምዚ ክበሃለሉ እዩ፣ ሓመድ ኢኻ፣ ናብ ሓመድ ድማ ትምለስ ኣለኻ። ከም ብሓድሽ ክንብላ ኢና። እዚ ኣብዚ ሽኮሪኖ ዝመስል ብጣዕሚ ጽቡቕ ዘሎ፣ ኣብዚ ውይ ክትጽቡቑ ገለ ክዳውንኩም ገለ ምስኻትኩም ክትሪኦ ከለኻ፣ ኣነ ከምዚ ገይሮም ከቐምጡኻ ከለዉ፣ በቃ እዚኣን ከምዚ ድብል ዘሎ እቲ ቀሺ፣ እዚኣን ንስኻን ሓደ ኢኹም። መንእሰይ ከለና፣ ኣዝዩ ጉልቡት ዝኾነ ሓደ ሓው ነይሩ ደገልግለና። ጉልቡት ክበሃል ኣብዚ ከምኡስ ኣብዚ የለን። እቲ እንታይ ይበሃል? ድሓር ከምዚ ንፃወት ነርና ኢድ ምፅሟቕ። ከምዚ ኣነ ሽዑ ሳልሳይ ዓመት ናይ ዩኒቨርሲቲ ገለ እየ ነይረ ማለት እዩ። ሽዑ ከምዚ ምሽ ትፍትን ንዑ ዝኽእሎ የለን። ቁመቱ ኣብዚ ይበፅሕ። ከምዚ ገይሩስ፣ ድሓር ሓደ መዓልቲ ከምዚ ኢሉስ ሓሚሙ ኢሎምኒ። ሓሚሙ ሆስፒታል ኣሎ ኢሎምኒ፣ ሆስፒታል ከይደ። እቲ ከምዚ ገይሩ ድፀቅጥ ዝነበረ ድሕመኒ፣ በቃ መሓረና ኢና ንብሎ፣ በቃ ግደፈና እንብሎ ወዲ ኣብ ክልተ መዓልቲ ኢዱ ከልዕል ኣይክእልን እዩ። ምናልባት ሰሙን ኣይፀንሐን ናብ ጎይታ ኸይዱ። ንዓይ ዓብዪ ትምህርቲ ኮይኑኒ። ኣግሂደ ክዛረብ እየ። ምናልባት እግሪ መገደይ ስቕ ኢሉ ብልበይ ድመፅእ ኣሎ። ሎሚ እውን ክንቀድሕ ኢና ተዋስኦ፣ ዝሓለፈት ተዋስኦ ዝሰራሕናያ ተዋስኦ ነይራ። ሕጂ ድወፀት ሓሙስ ድያ ዓርቢ ውፂናያ። ሎሚ ክንቅፅላ ኢና፣ ክንቀድሓ ኢና። ኣሕዋተይ፣ ካብ ልበይ ዶ ክዛረብ? ሓመድ ኢኻ ዳዊተይ፣ ሓመድ ኢኻ ፓስተረይ፣ ሓመድ እየ ኣነ። ከምዚ ሓፂን ኣይኮንካን። ፅባሕ ንዳዊት ክስእኖ ክእል እዩ፣ ዳዊት ንዓይ ክስእነኒ ክእል እዩ። ፅባሕ ጣዕሳ ካብ ዝኸውን ሓመድ ምዃንና ንሕና ዘኪርና ተረዲኡና፣ እቲ ንነብሮ ናብራ ከም ሓመድ ሰባት ይኹን። ብሓንሳብ ትፋቐረሉ፣ ትፋተወሉ። ክጋገ ድዩ ዳዊት? እዎ ክጋገ፣ ምኽንያቱ ሓመድ እዩ። ኣነ ክጋገ ድየ? እዎ ክጋገ፣ ምኽንያቱ ኣነ እውን ሓመድ እየ። ከምዚ ከይተረኣኻ ትነብረሉ፣ ተኾራሪኻ ትነብረሉ፣ ተባኢስካ ትነብረሉ፣ ኣምላኽ ንሱ እዩ ንዓና ምሕረት ዝገብረልና። ምኽንያቱ he knows ሓብ ሓመድ ከም ዝመፃና፣ ሓመድ ምዃንና ስለ ዝዝክር። ካብ ሓመድ ሓመድ ሓንቲ ይፅበን ኢኻ። ፍጥረትና ይፈልጥ እዩ እሞ ሓመድ ምዃንና ይዝክር። ስለዚ እዩ ምሕረት ዝገብረልና። ስለዚ እዩ ድኻምና ዝርዳእ። ስለዚ ኢና ከዓ ንርስዕ ድኹማት ስለ ዝኾንና። እግዚኣብሔር ግን ከምዚ ይብለና፣ ኣይትረስዕ ነፍሰይ። ቃሉ ከምኡ እዩ ድብል። ስለዚ እዩ እታ መወዳእታ ኣብኣ ክንውድእ ኢና መስለኒ። ብምሉእ ክንብለ ኢና። ፍጥረትና ይፈልጥ እዩ እሞ ሓመድ ምዃንና ይዝክር እዩ። ድሓር ሰብሲ መዓልታቱ ከም ሳዕሪ እዩ፣ ከም ዕምባባ መሮር ይዕምብብ። ንፋስ ኣብ ልዕሊኣ ይሓልፍ እሞ ከቶ ኣይክትርከብን እያ፣ ቦታኣ እውን ኣይፈልጣን እዩ። ምሕረት እግዚኣብሔር ግና ኣብቶም ዝፈርሕዎ ካብ ዘለኣለም ንዘለኣለም ትነብር። ብኣይና ክንውድእ። ክብሎ ደልየ ሓሳባት፣ ንእሽተይ መዝሙር፣ ሓንቲ መዝሙር ክዝምር ደሊ ኣለኹ። ወደቢኖ እንድሕር ኣሎ። ከይዱ የለን? ኦኬ። እንታይ እየ ክብል ደልየ ዘለኹ እቲ ሓሳባተይ? ኣቦ ኣሎኒ። ኣቦ ኣሎካ፣ ኣቦ ኣሎኪ። ምናልባት ሎሚ ተጨኒቓ ዘላ ነፍሲ ዶ ትህሉ? ኣነ እሞ ድብል ብዙሕ ንሓልፎ ዘለና ብዘይ ሓሶት ከም ህዝቢ ንሓልፎ ዘለና መከራ መወዳእታ የብሉን። ከም ቀሊል ከይትርእይዎ። ንስኻ ጥራይ ምምጻእካ ጥራይ ደይኮነስ ኣሕዋትካ ብገለ ክሓልፉ ከለዉ ንዓኻ ዝስማዓካ ጾር ከቢድ እዩ። ሓውኻ በዚ በዚ ሓልፍ ኣለኹ፣ ከምዚ ኸውን ኣለኹ፣ ከምዚ ጭነቕ ኣለኹ፣ ከምዚ ኮይነ ኣለኹ፣ ኣብዚ ዓዲ ጠምየ ኣለኹ። ኣሕዋተየ ልዕሊ ዓቕምና ክኸውን ይኽእል እዩ። ዘገብጠና ጸገማት ክበዝሕ ይኽእል እዩ በቲ ከባቢና። ብሕልፊ ብሕልፊ ድማ ብደቅና ድመጽእ ዘሎ ጉዳያት ድማ ከቢድ ክኸውን ይኽእል እዩ። እሞ እዚ ኩሉ ደኣ ተቓሊስና፣ ንምንታይ ድና ተቓሊስና? ኣብዚ መጻና ደቅና ከምዚ ደቅና ኣብ ጽቡቅ ክኸዱልና ብሕልፊ ናይ ኩላትና ድሌት ዝመስለኒ ደቅና ኣብ ኣገልግሎት ክኣትዉ ክዋፈሩ ምሳና ዓየይቲ ኣምላኽ ክኾኑ እዚና ድሌትና። እሞ ደቀይ ደኣ እንታይ እዮም ደኣ ኣካይዶም ሕማቕ ድኸውን ዘለዉ? እሞ ደቀይ ደኣ ከምዚ እንዲዮም ድሽቕ ድኾኑ ዘለዉ? ደቀይ ምሳይ ፍቕሪ ስእን ኣለኹ። ኖ፣ ኣጆኻ። እቲ ቅድም ዝገበረ ኣምላኽ ሕጂ እውን ይገብር እዩ። ስለዚ እዩ ድብሎ ዘሎ ንዳዊት ንነብሱ እዩ ከም ዝብላ ዘሎ፣ ነፍሰይ እቲ እግዚኣብሔር ዝገበረልኪ ኣይትረስዒ፣ ከይረሳዕኪ ባርኽዮ። ክደግሞ እየ። ነቲ ኩነታት እንድሕር ርኢኻ ተጉረምርም እዩ ዝገብረካ። ነቲ ኩነታት ክትርኢ ከለኻ ኡይ በል እዩ ድመፀካ። ምስጋና ኣይኮነን፣ ምብራኽ ንኣምላኽ ኣይኮነን። እቲ ኩነታት እንድሕር ትርኢ ኣለኻ ግን እቲ ከስግር እየ ዝበለ ጎይታ ንዕኡ እቲ ዘስገረካ ቅድም እቲ ሂቡካ ዘሎ ተስፋ እንተሪኢኻ ግና ኣይተጉረምርምን ኢኻ። ነብሰይ ኣብዚ ኩነታት እዚ ኣሎ። ኣነ ግና ኣታ ሓወይ ክነግረካ እየ፣ ጳውሎስን ሲላስን ከምኡ እዮም ገይሮም። እቲ ኩነታት ናይ ምስጋና ኩነታት ኣይኮነን። እቲ ተዋሂብዎም ዘሎ ነገር ሓቂ ዘረባ እቲ ሓሊፎሞ ዘሎ ነገር ቀሊል ኣይኮነን። ተኸትኪቶም እዮም፣ ተሃሪሞም እዮም። ግናኸ ኣሎ ግን መዝሙር ኣሎ። ንእግዚኣብሔር ዝባርኽ ግን ኣሎ። ነፍሰይ ንእግዚኣብሔር ባርኺ። እንታይ ደይ ንጽሊ? እስኪ ኣዒንትና ዓሚትና እስኪ ንጸሊ። ብሓቂ እየ ክዛረብ ደልየ ሎሚ። ብሓቂ ኣነ ሎሚ ኣብ ቅድሚ ኣምላኽ ጠጠው ክብል እየ ዝብል ሰብ እግዚኣብሔር ከም ኣቦይ እዩ። እዚ ሎሚ መዓልቲ ሰሚዐ እየ ዘለኹ። ሓቂ እዩ ኣብ ህይወተይ። ኣነ ክባርኾ እደሊ ኣለኹ። በቲ ዝሓልፎ ብዘየገድስ ዝብል ጠጠው ይበል። ኣነ ንእግዚኣብሔር ኣምላኽ ክባርኾ እየ። እግዚኣብሔር ባርኽ፣ እግዚኣብሔር ይባርኽ። ኣነ ዝሓልፎ ዘለኹ ሓልፍ ኣለኹ፣ ግን ንእግዚኣብሔር ኣምላኽ ክባርኾ እየ። እመንዎ፣ እመንዎ። እቲ ኸስግረካ እየ ዝበለካ ኣምላኽ እሙን እዩ። እቲ ትሰግር ኢኻ ዝበለ ኣምላኽ እሙን እዩ። እቲ ትማሊ ዝረድኣካ ሎሚ እሙን እዩ። ነፍሰይ ንእግዚኣብሔር ባርኺ፣ ነቲ እተገብረልኪ ሰናይ ኩሉ ኸ ኣይትረስዒ። ንሱ ንኹሉ ኣበሳኺ ዝሓድገልኪ፣ ንኹሉ ሕማምኪ ዝፍውስ፣ ንህይወትኪ ካብ ጥፍኣት ዝብጀዋ፣ ብሳህልን ምሕረትን ዝኽልለኪ፣ ኩሉ ሳዕ ድሌትኪ ብጽቡቕ ነገር ዘጽግብ እዩ። እግዚኣብሔር ንኹሎም ጥቑዓት ጽድቅን ፍትሕን ይገብር ኣሎ። መገድታቱ ንሙሴ፣ ግብርታቱ ንደቂ እስራኤል ኣፍለጦ። እግዚኣብሔር ርሕሩሕን መሓርን እዩ። ኣቦ እንዲኻ፣ ኣቦ ፍቕሪ፣ ኣቦ እንዲኻ፣ ኣቦ ፍቕሪ፣ ዘይትጥንጥን፣ ዘይትድርቢ፣ ኣቦ እንዲኻ፣ ኣቦ ፍቕሪ፣ ኣቦ እንዲኻ፣ ኣቦ ፍቕሪ፣ ኣቦ እንዲኻ፣ ኣቦ ፍቕሪ፣ ዘይትግጥን፣ ዘይትድርቢ፣ ኣቦ እንዲኻ፣ ኣቦ ፍቕሪ፣ ኣቦ እንዲኻ፣ ኣቦ ፍቕሪ፣ ኣቦ እንዲኻ፣ ኣቦ ፍቕሪ፣ ዘይትጥንጥን ዘይትድርቢ፣ ኣቦ ፍቕሪ፣ ብፍቕሪ ዝጥምታ የዒንቲ ኣለዋኻ፣ ብምሕረት ዝጥምታ የዒንቲ ኣለዋኻ፣ ብፍቕሪ ዝጥምታ የዒንቲ ኣለዋኻ፣ ብምሕረት ዝጥምታ የዒንቲ ኣለዋኻ። ብፍቕሪ ወይ ብፍቕሪ ዝጥምታ የዒንቲ ኣለዋኻ፣ ብምሕረት ዝጥምታ፣ ብሓቂ ብፍቕሪ ወይ ብፍቕሪ ዝጥምታ የዒንቲ ኣለዋኻ፣ ብምሕረት ዝጥምታ የዒንቲ ኣለዋኻ። ብፍቕሪ ወይ ብፍቕሪ ዝጥምታ የዒንቲ ኣለዋኻ፣ ብምሕረት ዝጥምታ የዒንቲ ኣቦ እንዲኻ፣ ኣቦ እንዲኻ፣ ኣቦ ፍቕሪ፣ ኣቦ እንዲኻ፣ ኣቦ ፍቕሪ፣ ዘይትጥንጥን ዘይትድርቢ፣ ኣቦ እንዲኻ፣ ኣቦ ፍቕሪ። ነመስግነካ ኣሎና እግዚኣብሔር ኣምላኽ። ክትምስገን ዝግባእካ ኣምላኽ ንስኻ ኢኻ። ንስኻ ኣቦና ኢኻ። ሓይልኻ ዘይድረት፣ ብሰናይ እተጽግብ፣ እትፍውስ፣ እትምሕር፣ ዘይትጥንጥን፣ ትሕሉ፣ ተሳግር ኣቦ ስለ ዝኾንካ ነመስግነካ ኣሎና። ኣብ ልዕሊ ጸገምና ንስኻ ግና ትዕውተና ስለ ዝኾንካ ክብርን ምስጋናን ንዓኻ ይኹን ንብል ኣሎና። ንዓኻ ዝኸብደካ የልቦን፣ የልቦን፣ የልቦን። ንዓኻ ዝጨንቀካ የልቦን። እግዚኣብሔር ኣቦ፣ ኩሉ ሳዕ ኣቦነትካ ክንዝክር፣ ዝገበርካልና ኩሉ ሳዕ ክንዝክር፣ ኩሉ ሳዕ ክንባርኸካ ጸጋ ኣብዝሓልና። ብኢየሱስ ክርስቶስ ሕያውን ቅዱስን ስም። ኣሜን፣ ኣሜን፣ ኣሜን።